ኣብ ቀረባኻ ዘሎ ሰብ ጽቡቕ ዝመስል ኮይኑ ግን ሰይጣናዊ ተምሳሌት ዘለዎ ጋሻ ስምዒት ዝፈጥረልካ ሰብ ኣጋጢሙካ ይፈልጥ ዶ? ከምዚ ዓይነት ስምዒት ተሰሚዕካ ግን ድማ ዕሽሽፍካ ሓሊፍካዮ እንተደኣ ኮንካ ሎሚ ሓደ ነገር ክነግረካ። እዚ ስምዒት እዚ ዝፍጠር ኣብ ድሕሪ ጽቡቕ ጌርካ ዝሰኣልካዮ ሰብ ገለ ዝተሓበ ነገር ስለ ዘሎ እዩ። እዞም ከም ዝፈትውካ ዘርእዩካ ሰባት ዘንጸባርቑ ገለ ባህርያት ብኸመይ ከም ዝጥምቱና መርኣያ እዩ። ኣብ ቀረባኻ ዘለዉ ሰባት ክንዲ ዝድለ ዋላ ተተዋስኡ ግን ድማ ንዓኻ ዘለዎም ጽልኢ ሙሉእ ብምሉእ ክሓብእዎ ኣይኽእሉን። ኣብ ናይ ሎሚ ቪድዮ ኣብ ቀረባኻ ዘለዉ ሰባት ብሕቡኡ ከም ዝጸልዩካ ዘርእዩ 7 ምልክታት ክነግረካ እየ። ነዚ ቻነል ሓደሽቲ እንተደኣ ኮይንኩም ሰብስክራይብ ብምግባር ስድራናትና ኾኑ። ነዚ ቪድዮ ድማ ላይክ ብምግባር ጀምርዎ። ቀዳማይ ቀልዲ ዝተሓወሶ ጸርፍን ላግፃን ዘብዝሕ እንተደኣ ኮይኑ ብዙሕ ግዜ ክበሃል እንሰምዖ ሓደ ነገር ኣሎ። ንሱ እውን ገለገለ ላግስታት ናይ ሓቀኛ ስምዒት ነጸብራቕ ዝብል እዩ። ስለዚ ሓደ ሰብ ብቐንዲ መልክዑ ኣብ ዝዛረበሉ ወይ እውን ኣብ ዘላግፀሉ ግዜ ብሓቂ እዚ ነገር ዝላጽ ድዩ ወይስ ናባይ ዝለኣኽ መልእኽቲ ብምባል ክተስተውዕል ይግባእ። እዚ ክብል ከለኹ ግን ኩሎም ዝቕለዱ ቀልድታት ካሊእ መልእኽቲ ኣለዎም ማለት ኣይኮነን። ብትኽክል ነዚ ንምርዳእ ብመጀመርያ ደረጃ ክትዕዘቦ ዘለካ ነዚ ቀልዲ ኣብ ሓደ ነገር ጥራይ ድዩ ዝደጋግሞ ወይስ ኣይኮነን ዝብል ነገር እዩ። ምክንያቱ ሓደ ሰብ ኣብ ልቡ ዘሎ እኩይ ሓሳብ ብቐልዲ ከውፅኦ ከሎ ብተደጋጋሚ ብሓደ ነገር ይገልጾ እዩ። ሓደ ሰብ ብዛዕባኻ ሓደ ነገር ደጋጊሙ ብቐልዲ ምሲሉ ጉድለትካ ክዛረብ ካሊእ ሰብ እንተደኣ ሰሚዕዎ ንዓኻ ዝቐርፀሉ መንገዲ ብኡ እዩ ዝኸውን። ንኣብነት ገንዘብ ተለቂሕካ ከምዘይትመልስ ብተደጋጋሚ ብቐልዲ ምሲሉ ብዛዕባኻ ሓደ ሰብ ይዛረብ እንተደኣ ኮይኑ ነዛ ቀልዲ ዝሰማዐ ሰብ እውን ልክዕ ከም ሓደ ተለቂሑ ዘይመልስ ሰብ ገይሩ እዩ ዝቆፅረካ። ካብዚ ኩሉ ሓሊፉ ድማ እቲ ዝዓበየ ጉድኣት ንስኻ እውን ብተደጋጋሚ ነዚ ነገር ክሰምዖ ከለኻ ወይ ከዓ ነዚ ቀልዲ ዝመስል ላግፂ ተደጋጋሚ ብሰማዕኻ ቁፅሪ ንርእስኻ በቲ መንገዲ ክትሓስቦን እቲ ዝበሃል ነገር ኩሉ ትክክል ምዃኑ ክትኣምን ትጅምር ምዃንካ እዩ። ሕቡእ ጽልኢ ኩሉ ግዜ ብግልፂ ኣይረአን። ገለ ሰባት ጽልኢታቶም ብላግፂ ብተረባ ወይ እውን ብቐልዲ ቢሎም ክዛረቡ ከለዉ ብእግረ መንገዶም ግን ሓሳቦም ይመሓላልፉ እዮም። ንምንታይ ከምኡ ጌርኩም ኢልኩም ክትቁጥዕዎም ክትፍትኑ ከለኹም ድማ ነቲ ኩነታት ብምሕብባእ ቀልዲ ትፈልጥ እንዲኻ ብምባል ናትካ መርገፂ ከይህልወካ ይገብሩኻ። እዚ ባህሪ እዚ ድማ ብሕቡእ እንዳጎድአካ እንዳሓረቐካን ዝኸይድ ባህሪ እዩ። ካልኣይ ሕቡእ ተንኮል እዩ። ናይ ቀረባኻ ዝኾነ ሰብ ብናትካ ዕቤት ወይ እውን ብናትካ ምዕባለ ስጋት እንተደኣ ተሰሚዕዎ ብሕቡእ እቲ ልምኻ ከበላሸወልካ ይኽእል እዩ። እዚ ዝገብሮ ግን ምናልባት ብግልፂ ዘይክኸውን ይኽእል እዩ። ብኻሊእ መንገዲ ግን ዘጋግዩ ምክርታት ብምሃብ ወይ እውን ዝኾነ ዝጠቕመካ ሓበሬታ ከም ዝረስዖ ኣምሲሉ ንዓኻ ብዘይምዝራብ ወይ ከዓ ኮነ ኢሉ ዘይተማልአ ሓበሬታ ከበካ ይኽእል እዩ። እዚ ዝገብር ዓርኪ ወይ እውን ቀራዊ እንተደኣ ሃሊካ ምናልባት ዝገብሮ ነገር ብዘይፍላጥ ክኸውን ይኽእል እዩ። ግን ድማ ከምዚኦም ዓይነት ፍጻመታት ብተደጋጋሚ ዝፍጠሩ እንተደኣ ኮይኖም እዞም ነገራት ብሓቂ ኣጋጣሚ ድዮም ወይስ ኣይኮኑን ዝብል ነገር ክተስተውዕለሉ ይግባእ። ሓደ ሰብ ናይ ባዕሉ ውድቀት ንምሽፋን ሳዕቤኑ ከይፈለጠ ቃንዝኡ ኣብ ካልኦት ሰባት ከንፀባርቆ ይኽእል እዩ። ስለዚ ሓደ ሰብ ብሕቡእ ኣብ ርእስኻ ተንኮል ይሓስብ እንተደኣ ሃልዩ በዚ መቐዲመ ዝነገርኩኻ መንገድታት ክትፍትሾ ትኽእል ኢኻ። ብተለምዶ መብዛሕቲና ሰባት ብንእሽተይ እውን እንተኾነ ኣብ ጥቓና ዘሎ ሰብ ሓዲግና እንተደኣ ዓብዩ ጽቡቕ ዘይክስምዐና ይኽእል እዩ ወይ እውን መንፈሳዊ ቅንዕ ክሕዘና ይኽእል እዩ። እዚ ስምዒት እዚ ግን ዓብዩ ነቲ ሰብ ኣሸኒፍዎ ኣዝዩ ከበድቲ ነገራት ኣብ ርእስኻ ዝገብር እንተደኣ ኮይኑ ኣባል ስድራኻ ይኹን ዓርክኻ ብቕልጡፍ ምስ ሰብ ዘለካ ርክብ መስመር ክሕዝ ይግባእ። ሳልሳይ ምሳኻ ብሕቡእ ዝወዳደር እንተደኣ ኮይኑ እዚ ግልፂ ዝኾነ ምልክት እዩ። ኩሉ ሰብ ኣብ ሂወት ዝተፈላለየ መንገዲ ይጓዓዝ። ምስ ዝኾነ ሰብ ይዕሩኽ ወይ እውን ናይ ቀረባ ኣዝማድ ስለ ዝኾንኩም ጥራይ ድማ ብተመሳሳሊ መንገዲ ትጓዓዙ ማለት ኣይኮነን። ኣጋጣሚ ኮይኑ ግን ኣብ መገዲ ሂወት ተመሳሳሊ ጉዕዞ እንተደኣ ሃሊኩም ምብልላፅ ይፍጠር እዩ። ኣብዚ ግዜ እዚ ድማ ናይዞም ሰባት ባህሪ ዝግለጽ ብሕቡእ ምሳኻ ክፈኻኸሩ ይጅምሩ። ሓደ ግዜ ድማ ገለ ሰባት ካብኻ ንላዕሊ ምዃኖም እንተደኣ ተዘይሰሚዕዎም ናትካ ዓወት ክቕበልዎ ኣይኽእሉን እዮም። ብኻሊእ ኣባህላ ብብዙሕ እንተደኣ ዘይበሊፆምካ ወይ እውን ከምኡ እንተደኣ ተዘይሰሚዕዎም ናትካ ዓወት ከም ጽቡቕ ነገር ክቕበልዎ ይኽእሉን። በዚ ምክንያት ድማ ንትረኽቦ ሕድሕድ ቆላሕታ ናብ ናይ ባዕሎም ነገር ክቕይርዎ ይፍትኑ። ዘሐጉስ ዜና እንተደኣ ነጊርካዮም ንዓኻ ካብ ምእንጋድ ንላዕሊን ካብ ምሕጓስን ንላዕሊ ስለ ናቶም ዓወት ክዛረቡ ይጅምሩ ወይ እውን ነቲ ዓወትካ የቃልልዎ። ካብኡ ዝበለፀ ነገር ከም ዝሰርሑ እውን ይዛረቡ። እዚ ብግልፂ ካብ ዘይተነግራ ሕቡእ ውድድር ዝለዓል እዩ። ከምዚ ዝለመዱ ሰባት ድማ ንስኻ በሊፅካ ክትረአ ፈፂሞም ክዕገሱ ይኽእሉን እዮም። እዚ ዝኾነሉ ዘሎ ምክንያት እውን ንርእሶም ዘለዎም ግምት ንኽትጠራጠር ስለ ዝገብሮም እዩ። ስለዚ ከምዚ ዓይነት ሰብ ኣብ ጥቓኻ እንተደኣ ሃልዩ ብቕልጡፍ ክትለልዮን ክትነቅሕን ይግባእ። ራብዓይ ናይ ምምሰል ሓገዝ ዝሕግዙኻ ሰባት
ዝበዝሕ ግዜ ብሕውእ ዝጠልዑኻ ሰባት ስምዒታቶም ብትሕትናን ብናይ ምምሳል ሓገዝን ንምሽፋን ይቃለሱ እዮም። ብትኽክል ናቶም ሓገዝ ኣብ ትደልየሉ እዋን ግን ነቲ ተፈጢሩ ዘሎ ፀገም ኣቃሊሎም ይርእይዎ ወይ እውን ንዘይምሕጋዝ ምክንያት ክድርድሩ እዮም ዝረኣዩ። ነገራት ቀኒዖምኻ ኣብ ዝተዓወትካሉ ግዜ ግን ሕጉሳት ኣይኾኑን። ብተወሳኺ እዞም ከም ዝበሉ ሰዓት ኣብ ቁሩስ ሰዓት ዘይሓገዙኻ ክንሶም ካሊእ ሰብ እንተደኣ በፂሒልካ ንሶም ከም ሓገዝትኻ ከም ዝኾኑ እዮም ዝዋስኡ። መጀመርታ እምቢ ዝበልዎ ሓገዝ ኣብ ቅድሚ ሰባት ግን ኣነ እንተዘይገበርኩሉ ክብሉ ይርከቡ። ከምዚኦም ዓይነት ሰባት ዓርኪ ወይ እውን ናይ ቀረባ ሰባት ክኾኑ ዝኽእሉ ኣይኮኑን። ምክንያቱ ሂወትካ ብዝበለፀ ዘመሓላልኹ እዮም። እዞም ከም ዝበሉ ሰባት ኣብ ኣደባባይ ዕርክነቶም ንምርኣይ ይፅዕሩ። ናይ ምምሳል ሓገዝ ዝህቡ ሰባት ኣብ ሂወትካ እንተደኣ ሃልዮም ኮይኖም ብቕልጡፍ ካብኦም ክትርሕቕ ይግባእ። ምክንያቱ ብትኽክል ንዓኻ ዝግደሰልካ ሰብ ኣብ ቁርፁ ሰዓትካ ዘህልወልካን ብናትካ ሓጎስ ዝሕገስን ሰብ ጥራይ እዩ። ሓምሻይ ክንክን ብዝመስል መልክዑ ኣብ ቁፅፅሮም ከእትዉኻ ዝፍትኑ ሰባት። ገለ ሰባት ንዓኻ ንምጥቃሚ ብዝብል መምክኒታ ክቆፃፀሩኻ ይፍትኑ እዮም። እንታይ ክትገብር ከም ዘለካ ምርጫኻ ኩሉ ባዕላቶም ክውስንዎ ይደልዩ። በዚ ድማ ናይ ምውሳን ዓቕምኻ ንኽትጠራጠርን ንኽደክምን ይገብሩኻ። ከምዚ ክገብሩ ከለዉ ድማ ዕላምኦም ንዓኻ ምድጋፍ ዘይኮነስ ኣብኣቶም ፅግዕተኛ ንኽትከውን ምግባር እዩ። ንሳቶም ድሕሪ ዝህቡኻ ነፍሲ ወከፍ ምኽሪ ሰላም ወይ እውን ርእሰ ምትእምማን ዘይኮነስ ናይ ምርባሽ ስምዒት ድማ ይስምዓካ። እዚ ቀዳማይ ንከምዚ ዓይነት ሰባት እትፈልጠሉ ምልክት እዩ። ዝኾነ ሰብ ከምዚ ሓገዘካን ብውዕለታ ከምዚ ኣሰረካን ክስምዓካ ከሎ እቲ ሰብ ኣብ ውሽጥኻ ትኽክል ዘይኮነ ፅልዋ ይፈጥር ከም ዘሎ ዘመላኽት እዩ። ስለዚ ካብ ሓደ ሰብ ምኽሪ ወይ እውን ሓሳብ ክትቅበል ከለኻ ነቲ ነገር ከይኣመንካሉ ንኽትገብር ኣብ ዘገድስ ስምዒት ተዳእትሙኻ እቲ ሰብ ኣብ ቁፅፅሩ ከእትወካ ይፍትን ከም ዘሎ መረጋገፂ እዩ። ኩሉ ግዜ ብርእሶም ዘይተኣማመኑ ሰባት ጉድለቶም ንምሽፋን ንኻልኦት ክቆፃፀሩ እዮም ዝፍትኑ። ስለዚ ከምዚኦም ዓይነት ሰባት ኣብ ቀረባኻ እንተደኣ ሃልዮም እቲ ኣብ መንጎኹም ዘሎ ናይ ገዛእን ተገዛእን ስምዒት ብቕልጡፍ ክትዓልይዎ ይግባእ። እዞም ሰባት እዚኦም ኣብ ናይ ባዕሎም ቁፅፅር ብዘእተውኹም ቁፅሪ ቀስ ብቐስ ሕልምኹም ድሌትኩም እንዳቐተሉ ብናቶም ሓሳብን ተንኮልን እንዳተክዎ እዮም ዝኸዱ። ሻድሻይ ድሕሪኻ ምስ ካልኦት ብዛዕባኻ ክትዛረብ ከሎም። ከምዚኦም ዓይነት ሰባት ቀጥታ ስምዒቶም ኣየርእዩን ግን ድማ ብድሕሪኻ ኮይኖም ስለኻ ብዙሕ ነቐፌታ ይዝርግሑ። ብዛዕባኻ እውን ዝተዛብዐ ሓበሬታ ይህቡ። ካብኣቶም ዝሰምዕ ሰብ ድማ ንሳቶም ናትካ ናይ ቀረባ ፈተውቲ ምዃኖም ስለዝርኢ እቲ ዝተባሃለ ነገር ኩሉ ናይ ምእማን ተኽእልኡ ዝለዓለ እዩ ዝኸውን። ስለዚ እዚ ዓይነት ነቐፌታን ሓሜትን ክዝርጋሕ ከሎ መጀመርያ ብናይ ባዕልኩም ዝተፈላለየ መንገዲ ነቲ ወረ መን ከም ዝዘርግሖ ክትፈልጥ ትኽእል ኣለካ። ብምቕፃል እውን ነቲ ነገር ምስ ኣረጋገፅካ ከምዚ ዓይነት ሰብ ካብ ሂወትካ ምእላይ ከድልየካ እዩ። ሻውዓይ ብዓወትካ ንዴት ዝስምዖ ሰብ። ብትኽክል ዝሓልልካ ሰባት ብናትካ ዓወት ሕጉሳት እዮም ዝኾኑ። ዝፀልኡኻ ሰባት ግና ዜና ናይ ዓወትካ ክሰምዑ ከለዉ ዓብዪ ነገር ከም ዘይኮነ እዮም ዝነግሩኻ። ነቲ ወረ እውን ኣርእስቲኻ ቀይሩኻ እዮም ዝፍትኑ። መፅናዕትታት ከም ዘርእይዎ ብናይ ካልኦት ሰባት ሓጎስ ዘይምሕጓዝ ጥልቂ ዝኾነ ናይ ውሽጣዊ ግጭትን ናይ ስምዒት ምርባሽን እዩ ዘመላኽት። ንገለ ሰባት ድማ ናትካ ምዕዋት ናታቶም ድኽመት ስለ ዘዘኻኽሮም ዓርሰ ምትእምማን ንኸይስምዖም ይገብሮም። እዚ ስምዒታት እዚ ተጠራቒሙ ድማ ሓደ መዓልቲ ናይ ሂወትካ ዓበይቲ ፀላእቲ ይኾኑ። ብምዕዋትካ እውን ንዴት ክስምዖምን ንዓቕምኻ ክክሕድዎን ይጅምሩ። ኣጋጣሚ ነገራት ስለ ዝተመቻቸዉ እምበር ዓቕሚ ሃሊካ ከምዘይሰኻዕኻዮ እውን ደጋጊሞም ይነግሩኻ። ናይ ባዕሎም ስንፍና ንምሽፋን ድማ ንዓኻ ናብ ቦታኦም ከውርድኻ ይፍትኑ። ከምዚኦም ዝበሉ ሰባት ድማ ንዓወትካ ዕንቅፋት ክኾኑ ካብ ዝኽእሉ ሓደገኛ ሰባት ቀዳሞት እዮም። ስለዚ ብቕልጡፍ ካብ ሂወትካ ክተውፅኦም ክትክእል ኣለካ። ብግልፂ ዘይመፀ ፀላኢ ሂወትካ ብዘይተሓሰበ መንገዲ ክዕድኑ ሓያል ተኽእሎ ኣለዎ። ስለዚ ከምዞም ኣቐዲመ ዝነገርኩኹም ባህርያት ዘለዎም ሰባት ኣብ ጥቓኹም እንተደኣ ኣለዉ ኮይኖም ክተስተውዕሉሎምን ዝግባእ ጥንቃቐ ክትገብሩን ክትክእሉ ኣለኩም። ካብዞም 7 ዝነገርኩኹም ዓይነት ሰባት ዘጋጠመኩም ዓይነት ሰብ እንተደኣ ሃልዩ ኣብ ኮመንት ፀሓፉለ ኢኹም። ኣብ ቀፃሊ ብኻሊእ ዝበለፀ ትሕዝቶ ንኽንረኽብ ሰብስክራይብ ብምግባር ስድራናትና ኹኑ። ኣብ ዘለኽምዎ ሰሰናዩ